ሻሎም ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ አና ሐኹም ሰላሐዲን ካብ ንክርስቶስ ዝገልጽ ውልዲ ዓለም ለኻዊ ቤተክርስቲያን ክብርን እግዚአብሔር አምላኽ ይኹን እዚ ናይ መዓልቲ ቃል ደብል ፕሮግራም ናይ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈሊና ንጎ ሰዓት 5 ይድወርድ ክጠቕመኩም ተኸታተልዎ ኣብ ናትና ቻነል ሰብስክራይብ ብምግባር ክመጽኩም እዩ ሎም እንካፈሎ ቃል ከም ዝብል እዩ بخمي حدش فترة أبي وطنا يجلس بخمي حدش فترة أبي وطنا يجلس بخلا الزرارة بخمي اتحدش داقم زتولد أوشتنا زلونا يوشت سبت بهيلو تتوعه السو بخمي أبي وطنا يجلس كبرني እግዚአብሔር አምላኽ ይሁን እዝናይ ውሽጥ ሰብ ዝብል መጽሐፍ ቅዱስ ዝዛረቦ እቲ በክርስቶስ ምስ አመና ዳግም ዝተወልደ እቲ ልክዕ ንዑ ዝመስል ጽድቅ አምላኽ ቅድስና አምላኽ ጥበብ አምላኽ ምስተው على አምላኽ ዘለዎ ካብ አምላኽ ዝተወልደ ናይ ውሽጥ ህይወት ስልኢ ማለት እዩ በኸመይ እዚ ህይወት እዚ ኣብ ህይወትና ዝረአ በኸመይ እዚ ናይ ውሽጥ ሰብ እዚ ኣብ ደገ ኣብ ላይፍና ክግለጽ ዝኽእል በኸመይ እዚ ናይ ውሽጥ ሰብ እዚ ህይወትና ኮይኑ አባና ክረአ ዝጅምር ክንርኢና መጽሐፍ ቅዱስ ኤፌሶን ምዕራፍ 4 ከም ዝብል ቃል ኣሎ ኤፌሶን 4 ካብ ጥቕሲ 20 ንስኻትኩም ግና ንክርስቶስ ከም ዝጌርኩም ኣይተማሃርኩምዎን እታ ሓቂ ኣብ ኢየሱስ ከም ዘላ ሰሚዕኩምዋ ኣብኡ ድማ ተማሂርኩምዋ እንተኾንኩም ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም በቲ ናይ ኣእምሮኹም መንፈስ ክትሕደሱ እሞ እቲ ብናይ ሓቅን ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ حدش سب انتاي غبرو لبسو حواري حد زغرم مستير نغيرو نسخاتكم حدش تفطرتيكم اوشتكم حدش سب አለው اوشتكم ካብ አምላኽ ዝኾነ ጽሩይ ህይወት አለኩም ነገር ግን ይሉም እዚ ህይወት እዚ ኣብ ህይወትኩም እትገልጹሉ መንገድ ሓደ መገዲ ይሉም እቲ መገዲ ድማ በመልባስ ይሉም ነዛ حدش ሰብ ክሳብ ዘይለበስኩሞ ኣይትገልጽዎን ይኹም ይብሎም አሎ አበይ ቦታ እም ክለብስዎ አበይ ቦታ እም ድለብስዎ ኣብ ነፍሶም ኣብ ፍልጠቶም ኣብ ምሕዳስ ሓሳቦም ሪኹም ብምሕዳስ ሓሳብኩም ብፍልጠት ነዛ ሓድሽ ሰብ ልበስዎ ይዝብሎም ዘሎ ምኽንያቱ ብምሕዳስ ሓሳቦም ብፍልጠት ናይዛ ሓድሽ ሰብ እንተደኣኩም ልኡ ጀሚሮም ይለብስዎ ስለዘለው ዝተለብሰ ነገር ኩሉ ድማ ርእሱ ይገልጽ እዩ ዘይተለብሰ ነገር ግን ርእሱ ኣይገልጽን እዩ ስለዚህ ነዛ ሓዲስ ሰብ ኣብ እምሮኹም ኣብ ነፍስኹም ኣብ ፍልጠትኩም ልበስዎ ብምሕዳስ ሓሳብኩም ተለወጡ በትናይ መንፈስ ሓሳብ በትናይ መንፈስ ኣእምሮ ተመልኡ ይዝብሎም ዘሎ እቲ ምንታይሲ እዛ ሓዲስ ሰብ ኣብ ውሽጥና ክህሉን ለቢስናዮ ክግለጽን በበይኑ ስለዝኾነ እንተደኣ በተሓሳስባና ብናቱ ተሓሳስባ ዘይተመሊእና ብምሕዳስ ሓሳብና እንተደኣ ዘይተለዊጥና ብልክ ሓድሽ ፍጥረት ክንከውን ንኽእሊና ኣብ ህይወትና ግን እቲ ናይ ቀደም ናይ ስጋ ነገር ክርአ ይኽእል እዩ ንምንታይ ተተባህለ ሰብ ነቲ ዝሓስቦ ንዑይ ብህይወቱ ዘርእዮ ንዑይ ብህይወቱ ድገልጾ እንተደኣ ብምሕዳስ ሓሳብና ተለዊጥና ብናይ መንፈስ ሓሳብ ተመሊእና ግን ነቲ ሓድሽ ሰብ ካብ አምላኽ ዝተወልደ ብሓቂ ብጽድቂ ብቅድስና ዝተወልደ ሰብ ኣብ ህይወትና ሻይን ክገብር ኣብ ህይወትና ክግለጽ ይኽእል እዩ ስለዚ መጽሐፍ ቅዱስ ሮሜ 12 ብምሕዳስ ሓሳብኩም ተለወጡ ዝብል ነዚ ዓለም እዚ ኣይትምሰልዋ ዝብል ንምንታይ ተተባሃለ ብምሕዳስ ሓሳብና ክንልወጥ ኮለና ንዓለም ዝጠቅም ንምድር ንበረኸት ዝኸውን ክቡር ናይ ውሽጢ ህይወት ንደገ ስለ ዝግለጽ ሓፍተይ ሓወይ ኣብ ውሽጥኻ ክቡር ህይወት ኣለካ ኣብ ውሽጥኺ ክቡር ህይወት ኣለኪ ዳግም ተወሊድኪ ኢኺ ካብ ጽድቂ ተወሊድኪ ኢኺ ካብ ቅድስና ተወሊድኪ ኢኺ ካብ ብርሃን ተወሊድኪ ኢኺ ካብ አምላኽ ተወሊድኪ ኢኺ ነዚ ዝተወለድ ኩሉ ማንነት ግን ብምሕዳስ ሓሳብኪ ከቋረጽኪ ልበስዮ ምኽንያቱ ከቋረጽኪ ብምሕዳስ ሓሳብኪ ከሳብ ዘይለበስኪዮ ኣብ ህይወትኪ ከተርእዮ ኣይትኽእልን ኢኺ ካብታ ሓደ ነዛ ሓድሽ ሰብ ንለብሰሉ መንገዲ ንሕና ንሱ ምዃንና ንርእስና ምፍላጥን ምቁጻርን የድልየና መጽሐፍ ቅዱስ ሮሜ ምዕራፍ 6 ከም ዝብል ቃል ኣሎ
تغسي عسر تحدى كم أدما نسخاتكم كاب حتيات كم زموتكم بكريستوس يسوس جنانا أملاخ هياوان كم زخونكم رؤسكم قصروا ريهم أحوات بكريستوس يسوس نحتيات كم زموتنا نأملاخ كن هياوان كم زخوننا بكريستوس يسوس نرؤسكم انتاي قبوري لنا قصروا نرؤسكم قصروا مالت نرؤسكم بزمن قد زفلتوا أنا خمزي إلكم نرؤسكم حسبوا نأملاخ كل جزي هياوان مخانكم نحتيات جن موتات مخانكم نرؤسكم بزفلت أتزرخبوا نرؤسك بزفلت أتزرخبيا بحجة موت ديكون كسنا حتيات زموت كيخي نتصد كرما زتنسا كيخي نجزابير دما هياو يخي تبابو هيوتو كل نجارو نعو هياو سلازخونكي بأخي قلت يا أملاخكي أنا خوم إيلك جنسخن رأسخي كوتاري أنا خوم إيلك جنسخن رأسخا كوتار اتوم نرؤسهم بتحكينا فلتت دوقصرو السبات نسوم نتحدي السب سلازلبسوو عب هيوتهم شاين يقبر يقلت يرأى نبوزو حد ما نبرخت يخونيهم سلازلومي دس يبولكم نسخم تنايوش تسابيهم نرؤسهم أنا نسيلكم كتورمو بزمجد كتلبسوان كترئيوان كجمريهم ما عزات حدش فترة دما عبهيوتكم بزح سب كروخ وخجمريو بزمجدي برخت بزحات كتكونيهم እግዚአብሔር አምላኽ ይባረኽ ከምዚልና ሓቢርና ናውጅ እግዚአብሔር አቦ አነ ሓድሽ ፍጥረት ስለዝኾንኩ የመስክነካ ኣለኹ አነ ከምቲ ንስኻ ትብለኒ ስለዝኾንኩ የመስክነካ ኣለኹ አነ በትስኻ ትርኤኒ መንገዲ ንርእሰይ ኮሚኤለ ይቆፅራ ኣለኹ አነ ብክርስቶስ ጻድቕ ቅዱስ ሓድሽ ፍጥረት እየ እብል ኣለኹ أملاخي كم تنسخا إخا زبالكاني أنا دمان رأسي كم أموخاني يأمن الكا اللخو كبر خلو نشنكا يخون آمين أملاخ باركم نقويتانا يسوس كريستوس أبيوتكم وسيمكم دي تقبلكم سبات لو معدمي أربولكم اللخو يسوس كريستوس أبيوتكم يدليكم سلازي كم زيلنا حبيرنا نتسألي እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝሞተን ከም ተሰቅለን ከም ዝተንስአን የአምን ኣለኹ ንኢየሱስ ክርስቶስ ብምእማነይ ካብዛ ሰዓት እዚኣ ሓድሽ ፍጥረት ኮይነ ኣለኹ አሜን